ንዴምባ ባህልኻ ምኽባር ማለት ናይ ወለድኻ ወለዶታት ምፍላጥን ባህላዊ ክዳን ምምላስን ማለት እዩ። ንናታሊ ፋሲካ እዩ። ንየሱፍ ከኣ ዒድ። ንዓሊ መዓልታዊ ሓሙሽተ ሻዕ ምስጋድ። ንኣይና ባህልኻ ምኽባር ማለት እዩ ቅድሚ ኩሉ መግቢ ምድላው። ናይ መተኣኻኸቢ ቦታ ዘለካ ምክፋልን እዩ። ንኑር ምስ ሕብረተሰብካ ነንሕድሕድካ ምድግጋፍ እዩ። ንቢንቱ ጓይላን ደርፊ ናይ ዓዳ እዩ። ንኣያ ኸኣ ምኽንሻብ ናይ ጓላ እዩ። ዴምባ ብኣንጻር እምነት ናይ ህዝቢ ዝኾነ ሃይማኖት ምኽንሻብ ጓል ኣንስተይቲ ብፍጹም ከም ዘይእዝዝ ይፈልጥ እዩ። ዋላ ናታሊ ትፈልጥ እያ። ብተወሳኺ የሱፍን ዓሊን ንሶምን ብጣዕሚ ሃይማኖተኛታት እዮም። ምኽንሻብ ንደቂ ኣንስትዮ ዝያዳ ናብ ኣምላኽ ንኽኣምና ከም ዘይገብረን ርግጸኛታት እዮም። ኣይና ሓኪም እያ። ምኽንሻብ ጓል ኣንስተይቲ ኣብ ኣእምሮኣውን ኣካላውን ጥዕና ከቢድ ሳዕቤን ከም ዘምጽእ ትፈልጥ እያ። ኑር ርግጸኛ ኣይኮነትን፣ ግን ምስ መሓዙታ ክትዛተየሉ እያ። ቢንቱ ንሳ ንርእሳ ትኸንሽብ እያ። ከመይ ጎዳኢ ምዃኑ ስለ ትፈልጥ ጓላ ከምቲ ንሳ ዘሕለፈቶ ከተሕልፍ ኣይትደልን እያ። ኩሉ ሰብ እውን ደቂ ኣንስትዮ መታን ክኽበራ ክንሽባት ክኾና ከም ዘይብለን ይፈልጥ እዩ። ባህልና ነኽብር፣ ንኣዋልድና ንሕለየለን። ብሓባር ምኽንሻብ ጓል ኣንስተይቲ ጠጠው ነብል።